أكاليتي فيديو زرأخوها زقبر جيرم وديهم جالسي أب حدا هوتيل كوينوس نتي سبعياس أفتي فيديوس ملأخت الناس سددلو ملأختي أها سبيتها ጽቡቕ ጌርካ ኣጻውታ ከምዚ ኣነ ዓገብክዋ ኣዕግባ ገለ ዘለዎ ሕጂ እዋ እዚ ኖ ንገለ ናይ ባሕቂ ሽዑ እዚ ንገለ ኮሜዲ ተባሂሉ ተሰርሐ ነገር ነይሩ ንገለ ናይ ትምህርቲ ዝህብ ኣካላት ናይ ሳይኮሎጂ ገለ ብኸምኡ መልክዕ ኢኖ ከምዚ ገሊኦም ሰባሲ ኣቴንሽን ብምስኣን ዝተሰኣያ ደቂ ኣንስትዮ እሞ እሱ ብገለ ነገር ገይሩ ናብ ናይ ሴክስ ዓለም እትይዎን ኣሎ ወይ ገለ ስለዚ ሽዑ ናይ ብሓቂ በቃ ፅውንፅዋይ እንዳመሰለኒ ሪአዮ ኣብኡ ግን ዓብ መልእኽቲ ተመሓላሊፉ ብዙሓት ኣሰብኡት ብፍላይ ደቂ ተዓዱን ተኸባብን እቲ ሰብኣያ ገለ ጥራይ ዘይኮነ ብዙሓት ኣሰብኡት እወ መልእኽትኻ በፂሕና ሰበይትኻ ኣንስትና ንካናኸን ጀሚርና እቲ ንንስትና ከም ብሓድሽ ከም ኣዕሩኽትና ክንርአን ጀሚርና ንስለት ኩሉ ዝገበርካልና ነገር የቐኒየልና እናበሉ ፊልም ቪድዮ ዝቐርፅሉ ገለ ዝገብርሉ መዓት ሰባት መሊኦም ኣብ መንገዲ እውን ብፍላይ ደቂ ኤኳቶሪያል ጊኒ ባልታዛር ገለ ተልካዮም ኣሃ ትንበሳ ገሊኦም ድብሉኻ ሕጂ ኣብዚ ከምዚ ክንብል ከልና እቲ ሃይማኖታዊ ሸነኹ እቲ ገለ ቃሕሊልካ ማለት እዩ እቲ ሳይኮሎጂካል ሸነኹ ኣብ እቲ እሱ እውን ከም ሰብ ናይ ሳይኮሎጂ ጉዱ እዩ ሕሙም እዩ ናይ ሴክስ ኣዲክት እዩ ገለ ዝብሉ መዓት ባእታታት ኣብ ቅምነት ፈቲኻ ማለት እዩ